ዜና ብዝርዝር፣ ፈለማ ዜናታት ውሽጢ ሃገር። ኣብ ሃገራት ስካንዲኔቭያ፣ እስራኤል ከምኡ እውን ጅዳ ስዑዲ ዓረብን ዝነብሩ ዜጋታት በብወገኖም ንጥፈታት ህዝባዊ ዲፕሎማሲ ዘደንፍዕ መደባት ኣሰላሲሎም። ከካብ ቦትኡ ዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ገብረ መስቀል ገረዝጊሄር ከቕርቦ እዩ። ብመሰረት ሓበሬታ ኤርትራውያን ነበርቲ ሃገራት ስካንዲኔቭያ ሃገራዊ መንነቶምን ክብርታት ሕብረተሰቡን ንምዕቃብ ብልዑል ተገዳስነት ከም ዝሰርሑ ካብ 27 ክሳብ 30 ሓምለ ኣብ ስቶክሆልም ሽወደን ኣብ ዘካየድዎ ድሙቕ ፈስቲቫል ብዘቕረብዎ መሰናድኦታት ኣረጋጊጾም። እቶም ተሳተፍቲ ኣብ ርእይቶኦም ፈስቲቫል ካብ ብሉጻት መድረኻት ምብህሃል፣ ጥምረትን ምውርራስን ምዃኑ ብምጥቃስ፣ ብድሆታት ስደት ንምግጣም ዝሕግዞም ጥምረትን ውህደትን ዘደንፍዕሉ ኣጋጣሚ ከም ዝኾነ ኣብሪሆም። ንመበል 19 ግዜኡ ዝተኻየደ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ሰሚናር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሞያዊ ኣስተምህሮታት፣ ስእላዊ ምርኢት፣ ንህጻናትን ዓበይትን ዘዘናግዑ መደባት፣ ስነ ጥበባዊ መሰናድኦታትን ህዝባዊ ጓይላን ኣጠቓሊሉ ብውዕዉዕ ኣገባብ ከም ዝተኻየደ ይዝከር። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ጎኒ ጎኒ እቲ ፈስቲቫል ምስ ሓለፍትን ኣለይትን ኣብ ሃገራት ስካንዲኔቭያ ዝርከባ ሃገራውያን ውዳበታት ኣብ ምሕያል ግንባር ብሓፈሻ፣ ኣብ ምውርጻጽ እዋናዊ ተልእኾታት ድማ ብፍላይ ዘተኮረ ርክብ ኣካይዱ። ብኻልእ ወገን፣ ኣብ እስራኤል ዝርከቡ መንእሰያት ን30 ስድራ ስዉኣት ን2 ዓመት ንምንባይ ብዝኣተዎ ቃል 21,600 ዶላር ኣታዊ ገይሮም። ኣብቲ ኣጋጣሚ ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ፣ እቶም መንእሰያት ንዝወሰድዎ ተበግሶ ብምምጓስ፣ ኣስታት 40 ካልኦት ወለንታውያን መንእሰያት ተመሳሳሊ መደብ ንምሓዝ ምንቅስቓስ ጀሚሮም ከም ዘለዉ ገሊጹ። ኣብ ካልእ ንጥፈት፣ ፈጻሚት ኮሚቴ ማሕበረኮም ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ብ27 ሓምለ ኣብ ምሕያል ንጥፈታት ዘተኮረ ርክብ ምስ ኣባላት ማሕበረኮም ከም ዘካየደት ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ርክብ፣ እታ ኣብ ዝሓለፈ ወርሒ መጋቢት ዝተመርጸት ኮሚቴ ኣብ ዝመጽእ ዓመታት ከተሰላስሎ ብዛዕባ ዝወጠነቶ መደባት መግለጺ ኣቕሪባን ሓሳባት ተለዋዊጣን። ህዝቢ ኤርትራ ንስለቶም ናጽነት ኣብ ምምጻእን ልኡላውነት ኣብ ምውሓስን ዝተሰውኡን ዝሰንከሉን ሓርበኛታት ዘለዎ ኣኽብሮት ካብ ቀንዲ ክብርታት እዩ። ኣብ ወጻኢ ዝቕመጡ ዜጋታት እውን ከም ግቡኦም ወሲዶም ኣብዚ መዓላታት እዚ ዝውዕል ዝተፈላለዩ ንጥፈታት እዮም ዘካይዱ። ንማሕበር ሓርበኛታት ስንኩላን ንምድጋፍ ዘካየድዎ ንጥፈታት ድማ መርኣያ ናይዚ እዩ። ሕጂ እውን ንጸብጻብ ጋዜጠኛ ሃብቶም ፍረዝጊ ሊድያ ተኽለማርያም ከተቕርቦ እያ። ሓርበኛታት ምሕጋዝ ዜግነታዊ ግዴታ ምዃኑ ወከልቲ ጨናፍር እቲ ማሕበር ኣብ ወጻኢ ገሊጾም። እቶም ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ1 ነሓሰ ኣብ ዓላ ጋዴን ኣብ ዝወደቦ ተመክሮ ናይ ምልውዋጥ ዓውደ ዘተ ዝተሳተፉ ንኤሪና ኣብ ዝሃብዎ ሓበሬታ፣ ካብ ቀወምቲ ኣባላት ብመልክዕ ውጽኢት ከምኡውን ጎስጓሳት ብምክያድን ዝተፈላለዩ ንጥፈታት ብምውዳብን ዝኣከብዎ ኣታዊታትን ንዋትን ብመንገዲ ኣደ ማሕበር ኣብ መዓላ ስንኩላን ከም ዝውዕል ይግበር ከም ዘሎ ብምሕባር፣ ኣብዚ ሰናይ ዕዮ ናይ ዝሳተፉ ዜጋታት ቁጽሪ ካብ ግዜ ናብ ግዜ ዕቤት የመዝግብ ከም ዘሎ ሓቢሮም። ካብ ንኡስ ጨንፈር ዮሶበሪ ሽወደን ኣቶ ኣሮን ጳውሎስ፣ ንጥፈታቶም ኣብኦም ጥራይ ተሓጺሩ ንኸይተርፍን ናብ ሓደስቲ ወለዶታት ንኽሰጋገርን ኣበርቲዖም ይሰርሑ ከም ዘለዉ ብምሕባር፣ ኩለን ኣብ ወጻኢ ዝነብራ ስድራ ቤታት ንማሕበር ስንኩላን ንምድግጋፍ ንዝካየድ ጻዕሪ ክሕወስኦን ከውሕስኦን ኣዘኻኺሮም። እቲ ዕላማ ተረዲእና ኣለና። ነዚ ክሳብ ኲናት ወያነ ክሳብ ትማል ዝሰንከለ መንእሰይ ወዲ ዕስራታት ኣሎ ማለት እዩ። እሞ እዚ ደኣ ምእንቲ ሃገር ምእንታይ እንድሕር ሰንኪሉስ ኣነ እንታይ እየ ሞሳ ክመልስ ንዕኡ እንታይ እየ ክገብር ዘለኒ ዝብል ሕቶ እዩ ምምላስ። ነዚ ሕቶ እዚ ንክትምልስ እንድሕር ኮንካ ንደቀይ ዝሰንከለ ተጋዳላይ ኣሎ ማለት እዩ። ኣብ ናይ ኲናት ወያነ ዝሰንከለ ኤርትራውስ ምስታ ደቀይ እዩ። ሕጂ ደቀይ እንታይ እዮም ክገብርሉ ነዚ? እዚኣ እያ እዛ ሕቶ ክትምለስ ዘለዋ። እዚኣ ኸኣ ካብ ገዛኻ ትብገስ ኣለዋ። ሕጂ ሓንቲ ጓለይ ንኣብነት ጓል 24 ዓመት እያ፣ ትምህርታ ወዲኣ ስራሕ ጀሚራ። ሕጂ ኣነ ሓንቲ ሕቶ ኣቕሪበላ፣ እዞም ምእንታኺ ዝሰንከሉ ተጋደልቲ እንታይ ክትገብርሎም ደልያ? ንሳ ኸኣ ኣባል ኮይነ እታ ብውሕዱ ማለት እዩ፣ ብውሕዱ እታ ትግብኣኒ ክገብር ቅርብቲ እየ። ኣባልነት ምኽፋል ጥራይ ዘይኮነ ልዕሊኡ እውን ዝግበር ተሎስ፣ ነዚ ሕቶ እዚ ክምልስ ቅርብቲ እየ ትብል መልሲ እያ ሂባትኒ። እዚኣ ኸኣ ኣብነታዊት እያ ማለት እዩ። ነብሲ ወከፍ ስድራ ሕልና ዘለዎ ሰብ ነዛ ሕቶ እዚኣ ንደቁ ኣቕሪቡስ፣ እዛ መልሲ እዚኣ ክረክብ ከም ዝኽእል ኣነ ርግጸኛ እየ ማለት እዩ። ኣቦ መንበር ጨንፈር ኦክላንድ ሕቡራት መንግስታት ኣሜሪካ ኣቶ የማነ ተኽለ ብወገኑ፣ ኣብ ፈለማ በይኑ ንዝጀመሮ ንጥፈት ኣብዚ እዋን እዚ ካልኦት ወለንታውያን ስለ ዝተሓወስዎ ናይ 105,000 ዶላር ፕሮጀክት የካይዱ ከም ዘለዉ ጠቒሱ፣ ዛጊት ኣስታት 50 ሚእታዊት ካብቲ ዝተዋህቦም ተልእኾ ኣማሊኦም ከም ዘለዉ፣ ኣብ ቀጻሊ ድማ ነቲ ኣበርክቶ ንምድንፋዕ ክሰርሑ ምዃኖም ገሊጹ። እዚ ሕልና እዚ ርኢኻ ሃገራውነት እዩ። ሕልና ዝጠቅስ እዩ። ነዚ ክትኣልን ንስድራ ስዋኣትን ክትኣልን እዚ ቀንዲ ኤርትራውነት ዘብለካ እዩ እምበር ማንም ሰብ ኤርትራዊ ኢሉ ኣይዲ ሒዙ ክነብር ይኽእል እዩ። ግን ስንኩላትካን ስድራ ስዋኣትን ትኣልን እንድሕር ኮንካ ልክዕ መን ምዃንካ እዚ ዝገልጽ እዩ። እዚ ቅዱስ መንፈስ እዩ ዝበሃል ስለ ዝሓሰብናዮ ነዚ ነገር እዚ ብትብዓት ኩላህና ስለ ዝሰርሕናሉ ምውዳብ ጀሚርና፣ ብዙሓት ውድባት ጌርና። ካብኡ ቀጺሉ እዚ ምስ ኸድና እቲ ማሕበር ኣስፋሕፊሑ ማለት እዩ፣ ገፊሑ ዳርጋ ኣብ ፕሮጀክት በጺሕና ማለት እዩ። ኣቦ መንበር ንኡስ ጨንፈር ስቶክሆልም ሽወደን ኣቶ ተኽለ ትኩእ ድማ ኣብ ምምላስ ሕቶ ስንኩላን ሓያል ድሌት ዜጋታት ከም ዘሎ ጠቒሱ፣ ኣብ ማዕከናት ዜና ዝወሃቦም ሸፈነ ኣብ ንጥፈታቶም ልዑል ኣገዳስነት ከም ዘለዎ ኣነጺሮም። ኣብ ከባቢ ባሸሪ ንኡስ ዞባ ሓመልማሎ ትስራሕ ዘላ ዲጋ መስርሕ ህንጸታ ብጽቡቕ ይሰላሰል ከም ዘሎ ተፈሊጡ። ኣብቲ ኣብ ዝሓለፈ ወርሒ ለካቲት ዝተጀመረ ዕዮ መዓልታዊ ልዕሊ 200 ጉልበት ሰብ ይዋፈር ከም ዘሎ፣ ድሮ እውን 75 ሚእታዊት ካብ መስርሕ ህንጸታ ብምዝዛሙ ማይ ከተዕቁር ከም ዝጀመረት ወኪል ኤሪና ሓቢሮም። ንመስርሕ ህንጸታ ዲጋ ዝከታተል ዘሎ ኢንጂነር ኣደም ሙሳ ንኤሪና ኣብ ዝሃቦ ሓበሬታ፣ እታ ዲጋ እኹል ማይ ምስ ሓዘት 75 ሄክታር ናይ ምልማዕ ዓቕሚ ክህልዋ ምዃኑ፣ ድሮ እውን 33 ሄክታር ንሓረስቶት ከም ዝተዓደለ ገሊጾም። ነበርቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ንጥሪቶም 6 ኪሎ ሜተር ተጓዒዞም የስትይወን ምንባሮም፣ እዚ ድማ ንዕአንን ንዕኦምን ሃልኪ ምንባሩ ብምጥቃስ፣ እታ ዲጋ ነዚ ኣብ ምቅላል ዓብዪ ኣስተዋጽኦ ከም ዝህልዋ ጽኑዕ እምነቶም ገሊጾም። እታ ዲጋ ምስ ተዛዘመት ንነበርቲ ዓድታት ኩርባ በረድ፣ ባሸሪ፣ ዶል ዓቕዳም፣ ድግድጊ፣ መከዳን ኣፍጭሩቕን ከተገልግል እያ። ኣብ ከተማ ዓሰብ ንተሳታፍነት ተማሃሮ ደቡባዊ ቀይሕ ባሕሪ ኣብቲ ካብ 8 ክሳብ 14 ሓምለ ኣብ ኣስመራ ዝተኻየደ ሃገራዊ ቅነ ስፖርት ዝግምግም ርክብ ተኻይዱ። ኣብቲ ኣጋጣሚ ኣብ ዝቐረበ ጸብጻብ፣ ኣብቲ ሃገራዊ ቅነ ካብ ኩለን ኣብያተ ትምህርቲ ዞባ ዝተመርጹ 148 ተማሃሮን 10 ኣሰልጠንቲ መምህራንን ኣብ 10 ዓይነታት ውድድር ከም ዝተሳተፉ ተሓቢሮም። ስፖርተኛታት ንኣስታት ሓደ ወርሒ ኣብ ከተማ ዓሰብ ክጥርነፉን ልምምዳት ከካይዱን ምኽኣሎም ብልጫ እኳ እንተነበሮ፣ ዋሕዲ መለማመዲ ናውቲ ካብ ቀንዲ ጸገማት ምንባሩ ኣብቲ ጸብጻብ ተጠቒሱ። ሓላፊ ጨንፈር ሚኒስትሪ ትምህርቲ መምህር እድሪስ ዓሊ ኣብ ዘስምዖ ቃል፣ ስፖርታዊ ውድድራት ብስሩዕ ኣብ ኣብያተ ትምህርቲ ክካየድ ዘለዎ ንጥፈት ምዃኑ ብምሕባር፣ ኣብያተ ትምህርቲ ብዝለዓለ ክዋስኣሉን ክደፍኣሉን ኣተሓሳሲቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ብግደኡ፣ ተማሃሮ ብደረጃ ሃገርን ዞባን ኣብ ዝካየድ ባህላውን ስፖርታውን ውድድራት ተመክሮ ክድልቡን ተወዳደርቲ ክኾኑን ምድግጋፍ ኩሎም ኣካላት ከይፍለዮም ተማሕጺኑ። ኣብ መወዳእታ ኣብቲ ሃገራዊ ቅነ ስፖርት ተሳቲፎም ዓወት ንዘመዝገቡ ተማሃሮን ኣሰልጠንትን ካብ ጨንፈር ሚኒስትሪ ትምህርቲ፣ ኮሚሽን ስፖርትን ምምሕዳር ከተማ ዓሰብን ዝተወፈየ ናይ ዕጥቅን ገንዘብን ሽልማት ተዓዲሉ። ኣብ ንኡስ ዞባ ኣቑርደት ንሰለስተ ኣዋርሕ ብሞያታት ቀዳማይ ረድኤትን ስነ ጽባቐ ጸጉሪ ርእስን ዝሰልጠኑ 49 መንእሰያት ተመሪቖም። ኣብቲ ናይ ምራቕ ስነ ስርዓት፣ እቲ ዕላማ ምምዕባል ዓቕምታት መንእሰያት ስለ ዝኾነ፣ ሰልጠንቲ ንዝቐሰምዎ ትምህርቲ ብግቡእ ክጥቀምሉን ብስራሕ ከማዕብልዎን፣ ወለድን ትካላትን ድማ ከተባብዕዎም መዘኻኸሪ ቀሪቦም። ኣመሓዳሪ ንኡስ ዞባ ኣቑርደት ኣቶ ኣብርሃም ሃይለ ኣብ ዘስምዖ ቃል፣ ምምሕዳር እቲ ንኡስ ዞባ ዘድሊ ደገፍን ምትሕብባርን ከም ዝገብረሎም ኣረዲኡ። ሩስያ ካብ ውግእ ነጻ ዝኾነ ሓድሽ ዞባ ንምምስራት ብ3 ነሓሰ ምስ ተቓወምቲ ሓይልታት ሶርያ ከም ዝተሰማምዐት ሚኒስትሪ ምክልኻል እታ ሃገር ሓቢሮም። ብመሰረት ስምምዕ፣ ሰሜናዊ ሸነኽ ከተማ ሕሙስ ካብ ሎሚ 3 ነሓሰ ጀሚሩ ካብ ውግእ ነጻ ከም ዝኸውን ተፈሊጡ ኣሎ። እቲ ልዕሊ 80 ስፍራታት ከም ዘለዎ ዝተገልጸ ዞባ ኣስታት 150,000 ህዝቢ ከም ዝቕመጦ ሚኒስትሪ ምክልኻል ሩስያ ገሊጹ። ሩስያ ምስቶም ዕጡቓት ብምስምማዕ ኣቐዲማ ብርክት ዝበሉ ካብ ውግእ ነጻ ዝኾነ ዞባታት ከም ዘቖመት ይዝከር። መንግስቲ ናይጄርያ ኣብታ ሃገር ተራቒቑን ሰሪቱን ንዝጸንሐ ብልሽውና ንምቅላስ ብመርበብ ሓበሬታ ዝተደገፈ መስርሕ ምቁጽጻር ኣተኣታትዩ። እዚ ሪፖርት ዮርሰልፍ ብዝተሰመየ መርበብ ዝተደገፈ መስርሕ ኣብ ኩሉ መዳያት ጽላትን ዝፍጸም ብልሽውና ኣብ እዋኑ ንምሕባር ዘኽእል ምዃኑ ተፈሊጡ። እዚ ምስ ኣሜሪካውያን ክኢላታት ብምትሕብባር ዝቖመ ሜላ ነቲ ኣብ ናይጄርያ ሱር ዝሰደደ ብልሽውና ብኸፊል ንምግታእ ተራ ክህልዎ ከም ዝኽእል ይእመት። ኣብታ ሃገር ብፍላይ ኣብ ጽላት ጸዓት ዝፍጸም ልዑል መጠን ብልሽውና ንዝበዝሐ ህዝቢ ናይጄርያ ተጸባዪ እታው ነዳዲ ክኸውን ከም ዘገደዶ እዮም ተዓዘብቲ ዝሕብሩ። እቲ ተርእዮ ብኣግኡ እንተ ተገቲኡ ኣብ 2030 ብውሕዱ 37% ካብ ጃምላ ሃገራዊ እቶት ናይጄርያ ብብልሽውና ክጠፍእ ከም ዝኽእል ክኢላታት ይእምቱ። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ሩስያ ክጸድቕ ንዝተኣመመ ሓድሽ እገዳ ብ2 ነሓሰ ብኽታሙ ኣጽዲቕዎ። ባይቶ ኣሜሪካ እቲ እገዳ ክጸድቕ ዝሓለፈ ሰሙን ብምሉእ ድምጺ ከም ዝደገፈ ይዝከር። በቲ ስጉምቲ ዝተቖጥዐት ሩስያ ናይ ንግዲ ውግእ ክትብል ገሊጻቶ ኣላ። እዚ ከምዚ ኢሉ እንከሎ ሩስያ እቲ ስጉምቲ ንግዳማውን ዲፕሎማስያውን ዝምድና ክልቲአን ሃገራት ካብ ምግዳድ ሓሊፉ ኣብ ፖሊሲኣ ዘምጽኦ ለውጢ ከም ዘየለ ሓቢራ። ፖለቲካውን ዲፕሎማስያውን ወጥሪ ኣሜሪካን ሩስያን ናብ ዝለዓለ ጥርዙ ይዓርግ ከም ዘሎ ተንተንቲ ህልው ኩነታት ዓለም ምሕባሮም ጸብጻባት የረድኡ። እዚ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ንዕአን ጥራይ ዘይኮነ ንመላእ ዓለም ብኣሉታ ዝጸሉ ምዃኑ እዩ ዝግለጽ። መንግስቲ ሩስያ ከም መልሰ ግብሪ ናይቲ ብምምሕዳር ፕረዚደንት ትራምፕ ዝተወስደ ስጉምቲ ቁጽሪ ዲፕሎማስያኛታት ኣሜሪካ ብ755 ክንኪ ምውሳኑ ይፍለጥ። እዚ ስጉምቲ እዚ ንወጥሪ ክልቲአን ሃገራት ድሕሪ 1986 ናብ ዝለዓለ ደረጅኡ ኣደይብዎ ኣሎ። ላዕለዋይ መንፈሳዊ መራሒ ኢራን ኣያቶላህ ዓሊ ኻሚኒ ፕረዚደንት ሓሰን ሮሓኒ ንካልኣይ እብረ ከገልግል ብ3 ነሓሰ ብኽታሙ ከም ዘጽደቖ ተቓሊሑ። በዚ ድማ ፕረዚደንት ሓሰን ሮሓኒ ንዝመጽእ 4 ዓመታት ንኢራን ክመርሕ እዩ። ፕረዚደንት ሮሓኒ ናይ ካልኣይ እብረ ስልጣኑ ዝመጽእ 5 ነሓሰ ብወግዒ ከም ዝጅምሮን ኣብ ውሽጢ ክልተ ሰሙን ኣባላት ካቢንኡ ከም ዝመዝዝን ተገሊጹ ኣሎ። ፕረዚደንት ሓሰን ሮሓኒ ኣብ ዝሓለፈ ወርሒ ግንቦት ኣብ ዝተኻየደ ፕረዚደንታዊ ምርጫ ልዕሊ 57% ድምጺ ብምርካብ ንካልኣይ እብረ ከገልግል ከም ዝተመርጸ ጸብጻባት ይሕብሩ። ብ2 ነሓሰ ኣብ ሰፊሕ ከባቢታት ታይላንድ ዝወቕዐ ዝናብ ዘስዓቦ ብርቱዕ ዕልቕልቕ ኣብ ሰብን ትሕተ ቅርጽን ጉድኣት ኣውሪዱ። በቲ ባህርያዊ ሓደጋ ብውሕዱ 23 ሰባት ከም ዝሞቱን ዓሰርተታት ደሃዮም ከም ዝጠፍአን ሰብ መዚ እታ ሃገር ሓቢሮም። ብሰንኪ እቲ ዕልቕልቕ ብውሕዱ 10 ዞባታት ብኣሉታ ከም ዝተጸልዋ ዝገለጹ እቶም ሰበ ስልጣን ኣብ ትሕተ ቅርጺ ብሓፈሻ ኣባይቲ ድማ ብፍላይ ዕንወት ከም ዝሰዓበ ኣረዲኦም። እቲ ሓደጋ ኣብ ጽላት ሕርሻ እውን ከቢድ ክሳራ ከም ዘውረደ ጸብጻባት ኣመልኪቶም። ኣብ ታይላንድ ባህርያዊ ሓደጋ ዕልቕልቕ ክኸስት እዚ ናይ ፈለማ ከም ዘይኮነ ዝሓበሩ ተዓዘብቲ፣ ኣብ ዝሓለፈ ወርሒ ጥሪ ብተመሳሳሊ ሓደጋ ልዕሊ 30 ሰባት ከም ዝሞቱን ትሕተ ቅርጻዊ ዕንወት ከም ዝሰዓበን የረድኡ። ትማሊ 2 ነሓሰ ኣብ ኦክላሆማ ሕቡራት መንግስታት ኣሜሪካ ዝተኸስተ 4.2 ሬክተር ዝተዓቀነ ምንቅጥቃጥ ምድሪ ኣብ ልዕሊ ንብረት ክሳራ ኣውሪዱ። በቲ ሓደጋ ብፍላይ ኣብ ትሕተ ቅርጺ ጸዓት ከቢድ ሃስያ ስለ ዝወረደ ኣብ ማእከላይ ሸነኽ እታ ከተማ ምቁራጽ ኤሌክትሪክ ከም ዘስዓበ ተገሊጹ። እዚ ከምዚ ኢሉ እንከሎ ድሕረ ምንቅጥቃጣት ክስዕብ ከም ዝኽእል፣ በዚ ድማ ልዕሊ 1.3 ሚልዮን ነበርቲ ናይቲ ከባቢ ብኣሉታ ከይጽለዉ ስግኣት ኣሎ። ብ1 ነሓሰ ኣብቲ ከባቢ ብውሕዱ ኣርባዕተ ምንቅጥቃጣት ከም ዘጋጠሙ ጸብጻባት ኣመልኪቶም። ኢስቶንያ ንኣሽቱ ሰብ ኣልቦ ነፈርቲ ከም ኣሳሰይቲ ክትጥቀመለን ከም ዝጀመረት ተገሊጹ። እተን ነፈርቲ ኣብ ገማግም ባሕሪ ደቡባዊ ኢስቶንያ ኣብ ዝርከብ መዘናግዒ ማእከላት ኣብ ምብጽጻሕ መስተ ንጡፍ ስራሕ ከም ዝጀመራ ተፈሊጡ። ዓማዊል ንዝጠለብዎ ዓይነት መስተ ብተንቀሳቓሲ ቴሌፎን ብናይ ጽሑፍ መልእኽቲ ድሕሪ ምእዛዝ በተን ነፈርቲ ስሉጥ ኣገልግሎት ከም ዝረኽቡ እዩ ዝግበር ዘሎ። ኩባንያታት ምፍራይ ሰብ ኣልቦ ነፈርቲ ኢስቶንያ ነዚ ሓድሽ ኣገባብ ንምስፍሑ ከም ዝሰርሓ ሓቢረን ኣለዋ። ንጥፈታት ሰብ ኣልቦ ነፈርቲ ካብ ግዜ ናብ ግዜ እናሰፍሐ ይመጽእ ከም ዘሎ ጸብጻባት ይሕብሩ። ኣብ ኣገባባት ምክልኻልን ፍወሳን ዑረት ምምሕያሽ እንተዘይመጺኡ ቁጽሪ ግዳያት ዑረት ክዓቢ ከም ዝኽእል ሓድሽ መጽናዕቲ ኣሚቱ። ብመሰረት እቲ ኣብ ልዕሊ 180 ሃገራት ዝተኻየደ መጽናዕቲ ነቲ ጸገም ንምግታእ ዘኽእል ሓድሽ ኣገባብ እንተዘይተኣታትዩ ቁጽሪ ግዳያት ዑረት ክሳብ 2050 ብሰለስተ ዕጽፊ ክዓቢ ከም ዝኽእል ተፈሊጡ። ዛጊት ልዕሊ 200 ሚልዮን ሰባት ብናይ ዓይኒ ጸገማት ከም ዝሳቐዩ ዝገለጸት መጽናዕቲ እቲ ኣሃዝ ኣብ ዝመጽእ 40 ዓመታት ናብ ልዕሊ 550 ሚልዮን ክዓርግ ከም ዝኽእል ኣሚቱ ኣሎ። ነቲ መጽናዕቲ ዘካየዱ ክኢላታት ጠንቅታት ዑረት ብኣግኡ ንምግታእ ብቁጠባ ዝበልጸጋ ሃገራት ሓገዘን ከበርክታ ጻውዒት ኣቕሪቦም። ናይ ዓይኒ ጸገማት ኣብ ሃገራት ደቡባውን ምብራቓውን ኤሽያ ከምኡ እውን ሃገራት ትሕተ ሰሃራ ኣፍሪቃ ገኒኑ ከም ዝረአ ጸብጻባት ይሕብሩ። ናይ መወዳእታ ዜና። ኣብ ቻይና ናይ ምውላድ ግዜኣ ዝሓለፈ ፓንዳ ኣብ መበል 23 ዓመት ዕድሚኣ መናቱ ብምግልጋላ ተመዝጊቡ ዝጸንሐ ናይ ወሊድ ክብረ ወሰን ከም ዝሰበረት ተገሊጹ። እታ ፓንዳ 123 ግራም ዝምዘን ተባዕታይን 175 ግራም እትምዘን ኣንስታይን ኮራኹር ከም ዝተገላገለት ተሓቢሩ። ኣቐዲማ ሓንቲ ፓንዳ መበል 22 ዓመት ዕድሚኣ ብምውላዳ ክብረ ወሰን ሒዛ ከም ዝጸንሐት ይሕበር። ማእከላይ ዕድመ ፓንዳ ካብ 14 ክሳብ 20 ዓመታት ምዃኑ እዩ ዝግለጽ። ፓንዳ ኣብ ቻይና ጥራይ ዝርከቡ ብቁጽሪ ኣዝዮም ውሑዳት እንስሳታት ከም ዝኾኑ ጸብጻባት የረድኡ።